ሰላም ተኸታተልቲ ዮና ቲቪ፣ ከመይ ኣለኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኹም እውን ጽቡቕ ክትህልዉ በዓል ሙሉእ ተስፋ እየ። ምሳኹም ዘለኹ ሓውኹም ዮናስ ዳንኤል እየ። ሕራይ እምበኣር፣ ካብዚ ብምቕጻል ብዛዕባ ሪቲክ ሮሻን ወይ ድማ ኣብ 2000 ዓመተ ምህረት ኮሆና ፒያርሄ፣ ኣብ 2003 ዓመተ ምህረት ኮሂ ሚሊገያ፣ ኣብዘን ክልተ ፊልምታት ከም ሮሂት ኮይኑ ዝሰርሐ፣ መብዛሕትና እውን ብሮሂት እንፈልጦ፣ ቀንዲ ሽሙ ግን ሪቲክ ሮሻን። ንሎማዓንቲ ብዛዕባ ሪቲክ ሮሻን ሓጺር ታሪኽ ህይወቱ ናባኹም ክነብሎ ኢና። ሰናይ ምክትታል። ሪቲክ ሮሻን ካብ ኣቦኡ ራክሽ ሮሻን፣ ካብ ኣዲኡ ፒኒንኪ ሮሻን ብ1974 ዓመተ ምህረት ኣብ ሙምቦይ ርእሰ ከተማ ናይ ህንዲ ተወሊዱ ዓብዩ። ኣቦ ሪቲክ ተዋሳኣይን ደራሲ ፊልምን ስለ ዝነበረ፣ ሪቲክ ሮሻን ካብ ህጻንነቱ፣ ማለት ካብ ወዲ 6 ዓመት እንከሎ፣ ኣብ ኣይሻ እትብል ፊልም ክዋሳእ ዕድል ረኸበ። እዛ ፊልም እዚኣ ብ1980 ክትስራሕ እንከላ፣ ሪቲክ ኣብታ ፊልም ጽቡቕ ኣድናቖት ኣትረፈ። እንተኾነ ግን፣ ስድራ ሪቲክ ካብ ናይ ተዋስኦ ዓለም ኣውጺኦም ኣብ ኣካዳሚ ትምህርቲ ከም ዝኣቱ ገበሩ። ሪቲክ ግን የማናይቲ ዓባይ ዓባይቶ ኢዱ ድርብ ስለ ዝነበረት፣ ኣብ ምጽሓፍ ተሸግሮ ነበረት። ዘይከኣል የለን ከም ዝበሃል ግን፣ ዝገበረ ገይሩ ይጽሕፍ ከኣለ። ሪቲክ ሮሻን ኣብ ኣካዳማዊ ትምህርቲ ብጣዕሚ ንፉዕ ነበረ። ኣብ መወዳእታ ኸኣ ኣብ ሴንደንሃም ዝበሃል ኮለጅ ናይ ቢዝነስ ኤንድ ኮመርስ ኣተወ፣ ማለት ብዛዕባ ንግድን ሸቐጥን ከጽንዕ ጀመረ። ኣብ ኮለጅ እንዳተማሃረ እንከሎ ኸኣ፣ ነታ ኣደ ክልተ ደቁ ክትከውን ዝበቕዐት ሱዛን ሮሻን እተባህለት ኣደ ደቁ ክላለ ከኣለ። ክላለያ እንከሎ፣ ኣብ ሴማፎሮ ደው ኢሉ እንከሎ፣ ንሳ እውን ብጎኑ ደው በለት። ንሱ ኸኣ ረኣያ እሞ ፈተዋ። ካብኡ ኸኣ ኣድራሻ ተለዋወጡ። ኣብ ሕጸ ናይ ሓፍቱ ኸኣ ዓደማ እሞ ምስ ቤተሰቡ ከላልያ ከኣለ። ሪቲክ ብዘይካ ሓንቲ ሓፍቲ ሓው የብሉን። እዛ ሓፍቱ ኸኣ ሱነይና ሮሻን ትበሃል። ብድሕሪ እዚ ሪቲክ ጎኒ ጎኒ እቲ ናይ ኮለጅ ትምህርቱ ናይ ሳዕስዒት ትምህርቲ እውን ክመሃር ከኣለ። ኣብ መወዳእታ ኸኣ ብንግድን ሸቐጥን ተመረቐ። ሽሕ እኳ ብንግድን ሸቐጥን እንተተመረቐ፣ ንሱ ግና ነቲ ካብ ህጻንነቱ ኣትሒዙ ዝጀመሮ ናይ ፊልም ባህግታቱ ተመልሰ። ብ2000 ዓመተ ምህረት ከኣ ኣብታ ኣቦኡ ዝደረሳ ኮሆና ፒያርሄ እትብል ፊልሚ ክሰርሕ ከኣለ። እዛ ፊልም እዚኣ ናይቲ ዓመት እቲ ብልጽቲ ፊልም ተባሂላ ክትሽለም በቕዐት። ሪቲክ እውን በቲ ኣብታ ፊልም ዘርኣዮ ናይ ተዋስኦ ክእለትን ሳዕስዒትን ብዙሓት ደገፍቲ ከጥሪ ከኣለ። ሪቲክ ሮሻን ብዝውንኖ መልክዕን ቁመትን ቅርጺ ኣካላትን ብ2000 ዓመተ ምህረት ዝተወለደሉ መዓልቲ ከብዕል እንከሎ፣ 30,000 ደቂ ኣንስትዮ ናይ መርዓ ሕቶ ኣቕረባሉ። ሪቲክ ግን ነታ ቅድሚ ሕጂ ኣብ ሴማፎሮ ዝተላለያ ሱዛን ብዕለት 20 ወርሒ 12 2000 ዓመተ ምህረት ተመርዓዋ። ካብኣ እውን ሄራንን ሂርዳንን ዝበሃሉ ክልተ ቆልዑ ወለደ። ሪቲክ ሮሻን ተኸታሊ እምነት ህንዱ እውን እዩ። ብድሕሪ እዚ ሪቲክ ሮሻን ብዙሓት ዕዉታት ፊልምታት ክሰርሕ ክኢሉ እዩ። ከም ኮሂ ሚሊገያ፣ ክሪሽ፣ ሜሽን ካሽሚር፣ ኮህና ፒያርሄ፣ ፊዛ፣ ላክሽያ፣ ዝንዲጊና ሚለጊ ዲቦራ፣ ካይትስ፣ ባንግ ባንግ፣ ዋር፣ ዶም 2፣ ካብል፣ ሱፐር 30 ዝኣመሰላ ፊልምታት ሰሪሑ እዩ። በዚ ስርሓቱ ካብ ሆሊውድ ፊልም ኢንዱስትሪ ብዙሕ ጠመተ ክረክብ እውን ክኢሉ እዩ። ሪቲክ ሮሻን በቲ ዘለዎ ቁመናን ናይ ሳዕስዒት ክእለትን ናይ ቦሊውድ ንጉስ ተባሂሉ ይጽዋዕ። ሪቲክ ሮሻን ካብ 2000 ዓመተ ምህረት ክሳብ 2022 ክሳብ 25 ፊልምታት ኣፍርዩ እዩ። ክቡራት ተኸታተልቲ ናይ ዮና ቲቪ፣ ንሎማዓንቲ ኣዳሊናልኩም ዝነበርና ሕጽር ዝበለት ታሪኽ ህይወት ናይ ሪቲክ ሮሻን ኣብዚ ዛዚምና ኣለና። ነዛ ቻነል ሓደሽቲ ዝኾንኩም ሳብስክራይብ ክትገብሩ ብኽብሪ እንዳዓደምና፣ ኣብ ካልእ ግዜ ብኻልእ ትሕዝቶ የራኽበና። ሰላም ቀንዩ።